ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩምን ዝተፈተኹምን ተኸታተልትና፣ ብፍላይ ድማ ኣፍቀርቲ ቅድድም ብሽክሌታ ከመይ ትኾኑ? ኣብ ዘዘለኹሞ ሰላምን ጥዕናን እንዳተመነና፣ ከምቲ ወትሩ ንላበወኩም ላይክ፣ ሼር ብምግባር ኣብ መደባትና ሓጋዚ ስለ ዝኾነ፣ ላይክ ንእትብል ተቐሪባትልኩም ዘላ ኦፕሽን ከይጠወቕኩም ከይትሓልፉ እንዳዘኻኸርና፣ ንትሕዝቶ መደባትናን ኣቀራርባናን ብዝምልከት ንዘለኩም ርእይቶን ሃናጺ ነቐፌታን ድማ ከምቲ እትደልይዎ ክንማልኣልኩም ስለ ዝሕግዘና፣ ኣብ ናይ ኮመንት ቦታ ክትጽሕፉልና ብኽብሪ እንዕድመኩም። እምበኣርከስ ናብ ንሎሚ ኣዳሊናዮ ዘለና ትሕዝቶ ክንሰግር፣ ብሩኽ ምክትታል። ኣብ ሲኔማ ሰመረ ቀጥዑ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ውድድራት ጂሮ ዲ ኢጣልያ ትማሊ መዓልቲ ኣዕሪፉ ድሕሪ ምውዓል፣ ሎሚ ሰሉስ 17 ግንቦት 10ይ መድረኹ ክቕጽል እዩ። እዚ ካብ ፔስካራ መበገሲ ብምግባር ኣብ የሲ ናይ መዛዘሚ ሕንጻጽ ተሰሪዕሉ ዘሎ መድረኽ ተቐዳደምቲ 196 ኪሎ ሜተር እዮም ክሽፍኑ። እዚ ብሒዝዎ ዘሎ ቅርጺ መሬት ንናይ ሮዛ ሕብሪ ማልያ ብነጥቢ መን በለጸ ዝወዳደሩ ዘለዉ ቮላቺስታውያን ዘርብሕ ምዃኑ ዝንገረሉ ዘሎ 10ይ መድረኽ፣ እንተኾነ ግን ኣብ ናይ መወዳእታ ኪሎ ሜተራት ተሰሪዑ ብዘሎ 2% ገራድያንስ ዝፍለጥ ተዛማዲ ዓቐበት ንሰማያዊ ማልያ ንምውዳይ ቅልስ ዘካይዱ ዘለዉ ሓኾርቲ እውን ኣሕቢርዎም ከም ዘሎ ርዱእ ነገር እዩ። ተቐዳደምቲ ትማሊ ሙሉእ መዓልቲ ኣዕሪፎም ብምውዓሎም ኣብ ተዛነ ናይ ምውስዋስ ኣካላትን ኣብ ማሕበራዊ መራኸቢታትን ተዛንዮም ድሕሪ ምውዓል፣ ሎሚ ካብ ዝቐነይዎ ጸቕጥን ድኻምን ተናጊፎም እዮም ናብዚ ናይ ሎሚ ውድድር ክኣትዉ። ፔስካራ እታ ኣብ ብሩትሶ ዝበዝሐ ተቐማጢ ማለት ጻዕቒ ህዝቢ ዘለዋ ከተማ ኮይና፣ ጌትወይ ናይ ባሕሪ ኣድሪያቲክ ምዃና እያ ትፍለጥ። እዛ ብዙሕ ጥንታውያን ቅርስታት ናይ ኢጣልያ ኣብ ከርሳ ወኒና ትርከብ ፔስካራ፣ ኣብዚ ከተማ ዝመበቆሎም መሃዝቲ ናይ ዓለምናን ብእተፍርዮም ዝበለጸ ዋይን ዝተባህለ መስተን እያ ትፍለጥ። ኣብዚ ከተማ ዝፈሪ ዝበለጸ ናይ ዓለምና ዓይነታት ወይኒ እውን ብዘይካቲ ኣብ ጂሮ ዲ ኢጣልያ እተእንግዶ መድረኽ ውድድር ስማ ኣብ ዓለም ክጽዋዕ ገይርዋ እዩ። ብዘይካዚ ብኣዝዩ ዘደንቕ ምህንድሳዊ ኣገባብ ዝተሰርሑ ትሕቲ ቅርጽታት ንገያሾን ብቱሪዝም ዕላማ ዝንቀሳቐሱ ወጻእተኛታትን ወትሩ ምስ ሰሓበት እያ። ከም በዓል ናይ F1 ቅድድም መኪና ተወዳዳሪ ህቡብ ተቐዳዳማይ ዮዋን ቱሊ፣ ህቡብ ተጻዋታይ ኩዕሶ እግሪ ቬራቲ፣ ከምኡውን ህቡብ ደራስን ጸሓፊ ዛንታን ኢጣልያዊ ጋብሪኤለ ዳንትሾው ገለ ካብቶም ንኢጣልያ ዘጸውዑ ህቡባት ውልቀ ሰባት መዕበይኦምን መንበሪኦምን ኣብ ከተማ ፔስካራ ምዃኑ እዩ ዝፍለጥ። እዛ ከተማ ድሕሪ 9 ዓመት እያ ሕጂ ነዚ ውድድር ናይ ጂሮ ዲ ኢጣልያ ተእንግድ ዘላ። ኣብቲ ግዜ እቲ ኣዳም ሃምፕትሰን ብርቱዕ ዝናብ እንዳሃረመ እንከሎ ዝተዓወተላ መድረኽ ምዃና ይዝከር። ኣብዚ ውድድር ተቐዳደምቲ ካብ ፔስካራ ተበጊሶም ዝበዝሐ ጉዕዞኦም ብገማግም ባሕሪ ኣድሪያቲክ ኣቢሎም ድሕሪ 50 ኪሎ ሜተር ርሕቐት ድማ ካብ ዞባ ብሩትሶ ወጺኦም ናብ ማርኬ እዮም ክበጽሑ። እዚ ቦታ እዚ ብዝቕረቦም ከም በዓል ኦሊቨ ኣላስኮላና፣ ብቪንችስክራሲ ዝፍለጥ ላዛኛ፣ ከምኡውን ባሕሪ መግቢ ዝኣመሰሉ ከም በዓል ብሪዮታሎን ማሺሎን ዝተባህሉ ህቡባት መግቢ ጥልያን እትፍለጥ ዞባ እያ። ቀጺሎም 130 ኪሎ ሜተር ክተርፎም እንከሎ፣ ካብ ሳን ቤኔዳቶ ደል ቶሮንቶ ዝተባህለ ከተማ ብምብጻሕ፣ ናብ ግሮቶማረ ዝተባህለት ኣብ ገማግም ባሕሪ እትርከብ ጽብቕቲ ገያሾ ጥልያን በጺሖም ከይረኣይዋ ዘይምለሱ ከተማ እዩ ክኸውን ጉዕዞኦም። 100 ኪሎ ሜተር ምስ ተጓዓዙ ድማ፣ ኣብ ከተማ ቺቪታኖቫ ማርኬ ምስ በጽሑ፣ ቀዳመይቲ ናይ መንጎ ማለት ኢንተርሚዲየት ቅጽበታዊ ውድድር ከካይዱ እዮም። ክሳብ እዚ ቦታ እዚ ዘሎ ቅርጺ መሬት ጎላጉል ጥራይ ተጓዒዝካ ዝብጻሕ ብምዃኑ፣ ወላ እኳ ናይ ህድማ ፈተናታት እንተተኻየደ፣ እቶም ሓያላት ናይ ቮላቺስታ ተቐዳደምቲ ግን ሕልፊ ካልኦት ንዘለዎም ነጥቢ ኣብ ምብራኽ ኣገዳሲ ስለ ዝገብሮ፣ ከም በዓል ኣርናው ዲማረ፣ ቫንደር ፖል፣ ቢንያም ግርማይ፣ ካቨንዲሽ ዝኣመሰሉ ተቐዳደምቲ ሃዲሞም ብምውዓል ሰሓቢ ናይ ቅጽበታዊ ውድድር ከርእዩና ትጽቢት ተገይሩ ኣሎ። ብዘይካዚ ድሕሪ ዒስራታት ኪሎ ሜተር ናይዚ ቀዳማይ ናይ ቅጽበታዊ ውድድር ኣብ ክሮቻቶቲ ሞንተኮስሮ ምስ በጽሑ 5 ኪሎ ሜተር ብራኸ ዘለዎ 2.5 ግራድያንት ዝግምገም ቀዳማይ ናይ ዓቐብ ካታጎሪ ተሰሪዑ ብምህላው ናይ ዓቐብ ተወዳደርቲ ነዛ ቀዳመይቲ ካታጎሪ ንምዕዋት ኣቐዲሞም ክሃድሙ ስለ ዝኽእሉ ናይ ቺቪታኖቫ ማርኬ ቅጽበታዊ ውድድር እውን ክዕወቱላ ከም ዝኽእሉ ተነጊሩ ኣሎ። ናትናኤል ተስፋጽዮንን መርሃዊ ቅዱስን እውን ኣብዚ ካታጎሪ እዚ ክዕወቱ ትጽቢት ተገይሩ ኣሎ። ብድሕሪኡ እውን ድሕሪ 20 ኪሎ ሜተር 3 ኪሎ ሜተር ብራኸ ዘለዎ 7 ሚእታዊት ግራድያንስ እትግምገም ካልኣይቲ ናይ ዓቐብ ካታጎሪ ኣብ ሬካናቲ ዝተባህለት ቦታ ተሰሪዕሎም ብምህላው ንሰማያዊት ማልያ ዝወዳደሩ ዘለዉ ተቐዳደምቲ ኣዝዩ ዘርብሕ ኮይኑ ዘሎ ውድድር እዩ። ምኽንያቱ ካብ ቀዳማይ ካታጎሪ ናይ ዓቐብ ክሳብ ካልኣይቲ ዘሎ ናይ 20 ኪሎ ሜተር ፍልልይ ቁልቁሎት ብምዃኑ ኣብ ቀዳመይቲ ዝተዓወተ ዓወቱ ክደግም ዘሎ ተኽእሎ ዓቢ ኮይኑ ኣሎ። ብድሕሪ እዚ 28 ኪሎ ሜተር ጎላጉል ዝዓብለሎ ሕልፍ ሕልፍ ኢልካ ንኣሽቱ ዓቐበት ዘጠቓለለ ጉዕዞ ድሕሪ ምኻድ ኣብ ከተማ ፍሎትራኖ ካልኣይቲ ናይ መንጎ ቅጽበታዊ ውድድር ከካይዱ እዮም። ፍሎትራኖ ናይ ኢጣልያ ብሉጽ ተቐዳዳማይ ዝነበረ ኣብ 2017 ዝዓረፈ ሚኬለ ስካርፖኒ ትውልዱን ዝዓበየላን ዓዲ እያ። ሕጂ እውን ተቐዳደምቲ ድሕሪ 30 ኪሎ ሜተር ጉዕዞ ኣብ ሞናዞ ዝተባህለት ከተማ 4 ኪሎ ሜተር ብራኸ ዘለዎ 5 ሚእታዊት ግራድያንት ዝግምገም ሳልሳይ ካታጎሪ ናይ ዓቐብ ውድድር ተሰሪዕሎም ኣሎ። ብድሕሪ እዚ ዘሎ ቅርጺ መሬት ቁልቁሎት ዝዓብለሎ ምዃኑ ናትናኤል ምስ ቀዳሞት መራሕቲ ክጓዓዝ እንተ ደኣ ውዒሉ ዳግማይ ሓደጋ ንዘይምስዓብ ክጥንቀቕ ከም ዘለዎ እዩ ዘዘኻኽረካ። ካብ ሞዛኖ ናብ መዛዘሚት ውድድር ዝኾነት ከተማ የሲ ዘሎ ኪሎ ሜተር 3 ጥራይ ኮይኑ እቲ 2 ኪሎ ሜተር ቁልቁሎት ክኸውን እንከሎ እቲ ዝተረፈ 1 ኪሎ ሜተር ግን ሓውሲ ዓቐበት ዝመስል ጎላጉል ክተርፎም እዩ። ብሓፈሻ ኣብዚ ውድድር ሰለስተ ካታጎሪ ናይ ዓቐብን ክልተ ናይ መንጎ ማለት ኢንተርሚድየት ቅጽበታዊ ውድድርን ማለት ቮላታ ተሰሪዑ ኣሎ። ኣብዚ ውድድር መን ከም ዝዕወት ንምግማቱ ኣሸጋሪ እኳ እንተኾነ፣ ማዕከናት ዜና ስፖርት ግን ግምታተን ካብ ምሃብ ኣይተቖጠባን ዘለዋ። ገሊአን እዚ ውድድር እቶም ንሰማያዊ ማልያ ዝቃለሱ ዘለዉ እዮም ክዕወቱ ዝኽእሉ ክብላ ከለዋ፣ ካልኦት ከም በዓል ማይወይ ስፖርት ዝኣመሰላ ሕጂ እውን ካብ ቢንያም፣ ካቨንዲሽ ወይ ድማ ዲማረ እትሓልፍ መድረኽ ኣይኮነትን ክብላ ይስምዓ ኣለዋ። ብወገንና ንምግማቱ ክጥዕመና ፋይል ጂሮ ዲ ኢጣልያ ከፊትና ንድሕሪት ተመሊስና ቅድሚ ሕጂ ኣብዚ ውድድር ዝተዓወቱ ተቐዳደምቲ ክንርኢ ተገዲድና ኣሎና። ላኩዌላ ዲ ፊሎትራኖ ብዝብል መጸውዒ ዝፍለጥ ጠቒስናዮ ዝጸናሕና ኢጣልያዊ ተቐዳዳማይ ሚኬለ ስካርፖኒ ኣብ 2011 ንጂሮ ክዕወተሉ እንከሎ ሓደ ካብቲ ዝተዓወተሉ መድረኽ እዚ ሕጂ 10ይ መድረኽ ዘእንግድ ዘሎ ኣብ የሲና ዝዛዝም ውድድር እዩ። ስካርፖኒ ሓያል ናይ ቅጽበታዊ ውድድር ዝነበረ ተቐዳዳማይ ብምንባሩ ምስ ካቫንዲሽ ኣተኣሳሲሮም ካቨንዲሽ ክዕወት እዩ ዝብሉ ኣይተሳእኑን። እንተኾነ ግን ካቫንዲሽ ኣብ ዓቐብ ሓደ ካብቶም ዘይብድሁ ዓይነት ተቐዳደምቲ ብምዃኑ ቢንያም እታ ተሪፋቶ ዘላ ናይ ቀዳማይ ተርታ ቦታ ሎሚ ከረጋግጻ ከም ዝኽእል ተኣሚቱ ኣሎ። ማቲው ቫንደርፖል እውን ክዕወት ከም ዝኽእል ዝዝረበሉ ዘሎ ኣሰልጣኒኡ ኣብ ዝጸሓፎ ናይ ትዊተር ገጽ እቲ ንማቲው ዝመቸአ ቅርጺ መሬት ኢሉ ነዚ መድረኽ ብምስያሙ እዩ። ዲያጎ እውን ነዚ ውድድር ኣቕሊሎም ካብ ዘይረኣይዎ ዘለዉ ቮላቺስታ ምዃኑ ናይ ታሽዓይ መድረኽ ናይ ዓወት ተኽእሎታት ዝዛየደ ይመስል። ከምኡ እንተኾይኑ ብሓፈሻ ፌርናንዶ ጋቪያራ ናይ ክለብ UAE ቲም ኢማራትስ፣ ቲም ማርሌር ናይ ክለብ ፌኒክስ፣ ማርክ ካቨንዲሽ ናይ ክለብ ኪክስቴፕ፣ ኣርናው ዲማረ ካብ ግሮፓማ FDJ፣ ቢንያም ግርማይ ካብ ክለብ ኢንተርማርች፣ ካሌብ ኢዋን ካብ ሎቶ ሶዳል ኣብ ቅጽበታዊ ውድድር የሲ ክንዕዘቦም ኢና። ብሓፈሻ ነዚ መን ክዕወተሉ ከም ዝኽእል ንምግማቱ ዘሸግር መድረኽ፣ ቢንያም ምስ ዝዕወት እቲ ቀዳማይ ኣፍሪቃዊ ዕዉት መድረኽ ውድድር ጂሮ ዲ ኢጣልያ ብምዃን ሓድሽ ኣፍሪቃዊ ክብረ ወሰን ክጭብጥ ንጽበዮ ዘለና እዩ። ዝኸበርኩም ተኸታተልትና፣ ደጊምና ዓወት ንኤርትራውያን ተቐዳደምቲ እንዳተመነና፣ ኣብ ውጽኢት 10ይ መድረኽ ጂሮ ዲ ኢጣልያ 2022 ክንራኸብ ኢና። ክሳብ ሽዑ ግን ሰሰናዩ ንዓኹም። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።